ሰላም። ብዙሓት ዓይነት ጨካናት ሰባት ርኢና ኢና፣ ግን ሰብ ሞይቱ እንኳዕ ቀተላ። እንኳዕ ሕፈዘግ ኣበልካያ፣ ግብ እንኳዕ በልካያ፣ ግብ እንኳዕ በልካያ። እታ ከምዚ ዓይነት ንእሰይ፣ ኣሰይ። ብጣዕሚ ተሓጒሰ ብምሟታ። ብጣዕሚ ተሓጒሰ እንድየ ዘለኹ፣ ኣነ ከምዚ ዓይነት ሓጎስ ከማን ርእየ ኣይፈልጥን እየ። ኢሉ ዝናገር ሰብ ካብ ምርኣይ ግን ዘገርም ነገር የለን። ጽልማት ስለ ዝሓሰብካላ ኣነ ብጎንኻ ኣለኹ። ጎንኻ ትሰበር። Yo, that one there was a violation. ብትማሊ ዕለት ብዝተፈጸመ ቅትለት ድማ ብዙሕ ሰብ ናይ ሞት ፍርዲ ክትግበር ኣለዎ እናተባህለ ይርከብ። ስድራ መዋቲ ድማ ኣታ ኣሉሽና እናበሉ ይርከቡ። እስቲ ብዛዕባ እዚ ጉዳይ እዚን ካልኦትን ክንርኢ ኢና። ኣይትቅተሉና፣ በቃ ኣይትቅተሉና፣ ብልቢ ኣይትቅተሉና። ምሽ ክንነብር እንደሊ ኢና፣ ከምቲ ንስኹም ክትነብርዎ ትደልዩ፣ ከምቲ ንስኹም ጽቡቅ ህይወት ትምነይዎ፣ ንሕና እውን ጽቡቅ ህይወት ክህልወና እንደሊ ኢና፣ ጽቡቅ ህይወት ክንመርሕ እንደሊ ኢና። በቃ ንእሻት ኢና ዘለና፣ ክንነብር እንደሊ ኢና። እቲ ምንባር ዝበሃል እስከ ነስተማቕሮ እንደሊ ኢና። ስድራና ንፈቱ ኢና፣ ህይወትና ንፈትዋ ኢና። ስለዚ በጃኹም ንዓና ቀቲልኩም እውን ነፍቃሪትካ ንሰበይትካ ቀቲልካ እውን ጽቡቅ ህይወት ዝጸንሓካ ኦኬ። እሺ እምበኣር ከሰልቲ ያው፣ ኩለን ኣዋልድ ኣሕዋትና ኣብ ፍርሒ እየን ዘለዋ። ኣዋልድ ኣሕዋትና ጥራሕ ኣይኮነን ዘለዋ ኣብ ፍርሒ። ንሕና ኣወዳት እውን ኣብ ፍርሒ ኢና ዘለና። ናየ ሓፍተይ ጽባሕ ከይትቕተለኒ ይፈርሕ እየ። ጽባሕ ከይትድፈረኒ ይፈርሕ እየ። ይኾኖ ይብጻሕ እንተ ላም ክብርና ተገበአክን እንቃዓ ክብሪ ብርቂ ዝኾነክን ደቂ ሄዋን። ታይ ነይርዎ ኣካልክን ሓጺን መኾነለይ። ካብ ንሰብ ንማግኔት ምሃብኩ እምነተይ፣ ማግኔተይ ይርስዕ ዕላማ ስርሒቱ። ፍጹም ኣይፈልጢ ንሓጺን ስሒቱ፣ ከም ጸለይ ነይሩ እዩ ንዓኽን ለካፍቲ ካፍቲ ኣኪቡ ገፊጡ። ዘመን ግን ከፊኡ፣ ዘመን ግን ከፊኡ። ሓጺን እንትጠፍእ ሰሙን ለይቐኒ፣ ሰብ እንትጠፍእ ግን ኣጽቂጡለ እዝኒ። ሰብ ንሰቡ እታ ጓል ኣንስተይቲ ስቓያ ሕማማ ልሙድ ካብ ዝኾነ ኣቑጺሩለ ወቕቲ። ሐዚ ግን ይኾኖ። ካብ ማህፀን ጓል ወፂኡ ንቲ ጓል ለሳቕሎ ይኾኖ። ካብ ማህፀን ጓል ወፂኡ ሕማማ በደላ ሰሓቕ ንልመስሎ ይኾኖ። ካብ ማህፀን ጓል ወፂኡ ሃለዋታ ምንባራ ስግኣት ንልመስሎ ይኾኖ። መን ኢለ ሓለፈ ብትማፀን እኖ። ፈጣሪ እኳ እቲ ኩሉ ዝከኣሎ ክመፅእ እንከሎ ኣኽቢሩ እዩ ልመፀ ነዚ ክቡር ተፈጥሮ። ይኾኖ። መን እዩ ልዕሊ እዚ ፈጣሪ? ከምዚ ገይሩ ናይ ስጦታ ክብሪ መርከሲ ይኾኖ። ሰኣን ይኾነ ይስዕረን ለዝሰዕረረ ክነብር እናተጎቦ እልፊ ልኾነ ነበረ። ይኾኖ። ሰኣን ይኾነ እዩ እልፊ ልተኸስራ ክነብራ እናተገበአን ልኾና ነበራ። ይኾኖ። ሰብኣውነት ቀርዩ ሞት ኮይኑ ባህልና፣ ርሒቕና ካብ ዓለም ስኢንና ሕልና፣ ምቕታል ምድፋር ኮይኑ ዕለታዊ ዜና። ኣሽምባይዶ ንጓል ነታ ልዑል ክብራ፣ ደርሆ ክትሓርደሉ ለፍለሐካ ካራ፣ መቕተሊ ሓፍተይ ኮይኑ ኣብ ልዕሊ ምድፋራ። ዋእ ኣቱም ሰባት፣ ዋላ ካብ መንግስቲ ተሰኣና ፍትሒ፣ ዝኹሉ ጭካነ ፈጣሪ ንፈርሒ፣ ተዓሚጻ ተደፊራ ተደብርያ ተቐቲላ፣ እዚ ድዩ ኮይኑ ዕጻ፣ እዚ ድዩ ኮይኑ ዕድላ? እስኪ ፍትሒ ንበል ዓው ኢልና ብሓደ፣ ምንም ኣይመጸናይ ካብዚ ልገደደ። ፍትሒ! እንስሳ ኸ እንታይ ትፈርሓ ንስኽን? ካብ እንስሳ እንታይ ትፈርሓ? ካብ እንስሳ ኣነ ሰብ። ሰብ? ኣነ ላ? ኖ፣ ኖ፣ ካብ ልባ ላዕባ፣ ካብ እሽማር ክፍልቲ ያው እዚ ሓውና ከም ትሰምዕዎ ዘለኹም እዩ። ንዘን ኣዋልድ ኣሕዋትና፣ ካብ እንስሳታት ትፈርሕኦ እንታይ እዩ ኢሉ ንዘን ኣዋልድ ኣሕዋትና ሓቲትወን፣ እዘን ኣዋልድ ኣሕዋትና ዝሃብዎ መልሲ ንስማዕ። ካብ እንስሳ ኸ እንታይ ትፈርሓ ንስኽን? ካብ እንስሳ እንታይ ትፈርሓ? ካብ እንስሳ ኣነ ሰብ። ሰብ? ኣነ ላ? ኖ፣ ኖ፣ ካብ ልባ ላዕባ፣ ካብ እንስሳ፣ ካብዞም በረኻ ገለ ዘለውና። እዋ፣ ሰብ። ሰብ። ንምንታይ? ስለምንታይ? ምኽንያቱ ሰብ መዓዝ ይቐትለኒ ክፈልጥ ኣይኽእልን። ማለት ሰብ መዓዝ ይደፍረኒ፣ መዓዝ ይታለኒ፣ ምንም ክፈልጥ ኣይኽእልን። እዚኣስ ሓቂ። ኣይዞሽ እናትዬ። ክርስቶስን። ብጣዕሚ ለሕዝን ግዜ በፂሕና። ጓል ኣንስተይቲ ደገ ወፂኣ ለይትምለሰሉ፣ ጓል ኣንስተይቲ ብግፍዒ ትቕተለሉ ግዜ በፂሕና። እዚኣ ከም ትሪእዋ ሓፍትና ሓበን ዝተባህለት ላብ ናየ ትብሎ ወይ ከዓ ላብ ዓርከይ ትብሎ ከይዳ ቅድሚ ክልተ መዓልቲ ቀቲሉ ደርብዩ ሸንዲዋ ተገንያ። እና እሳ ብቻ ኣይኮነቲ፣ ሃምዚኣ ልበሉ ብዙሓት ደቂ ኣንስትዮ ኣሕዋትና እናተቐተላን እናተገፍዓን ይግንያ። ሃምዚ ንገብር ሰባት ልቢ ይሃበና። ጓል ማለት ኣዶ እያ። ጓል ማለት ሓፍቲ እያ። ጓል ማለት ቅዱሳን ትሓቁፍ ማህፀን እያ። ጓል ማለት ንጉስ ትወልድ እያ። ጓል ማለት ሃገር እያ። እና ኣሕዋተይ ብግፍዒ ትቕተላ ለለኽን ሃገረ ገነት መንግስተ ሰማያት የዋርስኽን። ብህይወት ለለኽን እውን እነና እግዝእትነ ማርያም ድንግል ወላዲተ ኣምላክ ካብዚ ግዜ እዚ፣ ካብዚ መከራ፣ ካብዚ ጭንቂ ብዘንፋፋ ቀሚሻ ተሻግርኽን። ኣብ ሓዘን ለለና ቤተሰብ እውን መጽናዕንዒ ጸጋ መንፈስ ቅዱስ እግዚኣብሔር ኣምላክ ይልኣኸልና። ለዓድና ሰላም፣ ለሃገርና ሰላም፣ ለኣሕዋትና ምሕረት የውርደልና። ፍሳየ ተኽለ ሰላም። ቅድሚ ትማልስ እንታይ ሰሚዐ ነይረ? ሓደ ፍሳየ ተኽለ እተባህለ ወዲ 36 ዓመት ኤርትራዊ ካብ ማንትሬዛ እተባህለት ከተማ ተበጊሱ ንሓንቲ ሰበይተይ ዕቑብክያ ኢሉ ኣደ ኣርባዕተ ቆልዑት ኣብ ፓርኪን ክልተ ቆልዑት ሒዛ፣ እቶም ክልተ ኸኣ ኣብ ቤት ትምህርቲ ኣብጺሓ እትዘናጋዓሉ ኣብ ዝነበረት ካራ ሒዙ ህይወታ ወሲዱ ዝብል ሰሚዐ ነይረ። እንኳዕ ብትን ኣበልካያ ብምባል ቀጺለ፣ እቶም ነዚ ክሰምዑ ዘይደልዩ ይሕልፍ እንዳበልኩም፣ ነቶም ክሰምዕዎ ትደልዩ ኸኣ ጽን እንዳበልኩም፣ ኣነ ቀጺለ ክቕጽል እየ። እዚኣ ሰበይቲ እዚኣ ናይ ነዊሕ ዝበለ፣ ንውሕ ዝበለ ዓመታት ምስ ሰበይቱ ሕርኽርኽ እንዳበለት ካብ ደቁ ንክትፈልዮ ዝገበረቶ ሽርሕን ጉርሕን ኣዋህሊሉ መን ምዃኑ እቲ ናይ ድሕሪ ባይታ ናይ ደቁ ክዘረግ ዝሓስብ ብምስትውዓሉ መንእሰይ ትኩር መንእሰይ ኢለ ሓስብ እየ። ምኽንያቱ ሰበይቱ ዘይኮነ ጠንቂ እታ ናይ መሓዛ ሰበይቱ ወይ ሓፍታ ሰበይቱ ወይ ኣዲያን ሰበይቱ ወይ ሓትና ኣበልዋ ብዝበልኩማ ናይ ስጋ ሃብዋ ጉዳይ ኣይኮነን። ሓሊፉ ንደቂ ኣደ ደቁ ገዲፉ ነታ ካልእ ሳዕቤን ብምቕታሉ ኣዝየ እየ ተሓጒሰ። እንኳዕ ፈዘግ ኣበልካያ። ኣብ ቅድሚ እቶም ክልተ ደቃ ኣብ ምዝንጋዕ ከላ፣ ኣብ ፓርኪንግ ከላ፣ ንዓኣ ደማ እንዳፈሰሰ ብምርኣዮም ኣነ፣ እቶም ቆልዑት እኳ ግቡኦም እንተዘይኮነ ከምኡ ክርእዩ፣ እሳ ግን ዓጺዳቶ እያ ዋጋኣ። ኣታ እንታይ ዓይነት ሰባት እዮም? ኣነ እኮ ማርያምን፣ ማለት ሓደ ሓደ ግዜ ይገርመካ፣ ትሰምዖ ዘለኻሲ፣ ሰብ ሞይቱ ብኸመይ ጌርካ ኳዓሰይ ወይ ኳዓ ሃም ዝገበራ ኢልካ ትዛረብ ትኽእል። ካብኡ ድማ ብሚድያ፣ ብማሕበራዊ ሚድያ ወፂኻ እንታይ ዓይነት ጭካነ እዩ እኒኤካ? ኣነ ክርደኒ ይኽኣለይ። ማለት፣ ኸዚ እዚ ሓውና እዚ ዝብል ዘሎ፣ እቲ ወዲ ዝቐተላ፣ ንምንታይ ሰበይቲ ተዕቑብያ ኢሉ እዩ፣ ቀቲለያ እዩ ዝብል። ኸዚ እዚ ሰብ እዚ ዝብሎ ዘሎ ዝተጋገየ ሓበሬታ እዩ ዝህብ ዘሎ። ሓደ እቲ ቀታሊ፣ ቆልዓ ከም ዘለዎ ከም ዘይብሉ ብምንታይ እዩ ፈሊጡ? ካብኡ ድማ እታ ተቐቲላ ዘላ ኣደ ድማ ሽሕ ግዜ፣ ዓብዪ ገበን እውን ትፈጽም። እንታይ ዓይነት መሰል ኣለዎ? ብካራ ኣብ መንጎ፣ ኣብ ዓይኒ ክልተ ደቃ ክቐትላ ዝኽእል። ሓደ ሓደ ሰባት ባይ ዘ ወይ ትዛረብዎ፣ እንታይ ኢና ንዛረብ ዘለና፣ ኢልኩም ሓሲኹም ትፈልጡ ዶ? እንታይ ዓይነት ጭካነ እዩ እኒኤኩም? ሰብ ሞይቱስ እኳ ደስ ኢልኒ እዩ፣ እንኳዕ ቀተላ፣ እንኳዕ ፈዘገበላ። ምኽንያቱ እቶም ክልተ ደቃ ኸኣ ካብ ቤት ትምህርቲ ወፂኦም ገዛኦም ከይዶም ኣዲኦም ክፅበዩ ፀልማት ምዃኖም ግቡኦም እኳ እንተዘይኮነ ግን ናይ ኣዲኦም ማዕፂድ ዝዘርአቶ ዓፂዳቶ። ዕፀድኻ ደኣ እዚ እንዳበልኩ ነዚ ብጣዕሚ ተሓጒሰ እንድየ ዘለኹ። ኣነ ከምዚ ዓይነት ሓጎስ ከማን ርእየ ኣይፈልጥን እየ። ንቑሕ መንእሰይ ዝገብሮ መንእሰይ እየ ኣነ ርእየ። ረእዩ ኣሕዋት፣ እዚ ሰብ እዚ ልቲ ቀታሊ ንቑሕ መንእሰይ እየ ርእየ። ብጣዕሚ እየ ተሓጒሰ እዩ ዝብል ዘሎ። ሰብ ስለ ዝቐተለ ንቑሕ መንእሰይ። ዋ፣ ንቑሕ መንእሰይ ዝበሃል ብምንግጋር ብምርድዳእ ዝኣምን እዩ። ሓደ ነገራት ርእዩ ከም ዘይረአየ ሸለል ኢሉ ዝሓልፍ እዩ። ህይወቱ ዝቕይር እዩ። ንቑሕ መንእሰይ ዝበሃል ንሕና ንፈልጥ። እምበር ሰብ ስለ ዝቐተለ ንቑሕ መንእሰይ ባይ ዘ ወይ እዞም ከምዚኦም ዓይነት ሰባት እዮም፣ ልዘን ኣዋልድ ኣሕዋትና፣ ዝቐትልወን ዘለዉ፣ ከምኡ ድማ ንዓና ለዋርዱና ኣለዉ። ኣወዳት ላተባሃልና ንፅረፍ ዘለና። እዞም ከምዚኦም ዓይነት ሰባት እዮም። ሰብ ክሞት ተሎ ንእሽተይ ርህራሄ ለይብሎም። ንእሽተይ ናይ ሓዘኔታ። በቃ እዛ ሰብ እዚኣ ተቐቲላ እያ። ፅንዓት ይሃብኺ። መንግስተ ሰማያት የዋርሳ። እቲ ፍርዲ ንእግዚኣብሔር ንሕደገሉ። ከምኡ ድማ እቲ ቀታሊ ቀቲለ እየ እወ ኢሉ ንፖሊስ ኢዱ ሂቡ ኣሎ፣ ተታሒዙ ኣሎ። ብጣዕሚ ዘገርም። እዛ ብርኽቲ በርሀ ዝተባህለት ኣይትብረኽ፣ መጻኢ ህይወታ ጸልማት ጌርካዮ ኣለኻ እምበር፣ ጸልማት ደኣ ይኹን መጻኢ ህይወታ እውን ኣብ እግዚኣብሔር ምስ ከደት እውን መንግስተ ሰማይ ኣየዋርሳ። ጸልማት ህይወት ናይ ሃልሃልታ ሓዊ ይጸበያ ደኣ እምበር ንእግረ መገዳ ሓዊኣ ክትኣጉደልካ ሓሲባ ነይራ። ኣሕዋት ትርእይዎ ኣለኹም፣ እዚ ኩሉ ጸርፊ ዝጸርፋ ዘሎ ልታ ዝተቐተለት፣ ኣዴና እዩ። ልታ፣ ኣርባዕተ ደቂ ዘለዋ ኣደ እዩ ከምዚ ኢሉ ዝፀርፋ ዘለዎ። ኣነ ባይዘወይ ሓደ ሓደ ሰባት ንእሽተይ ናይ ጥዕና ፀገም ከም ዘለኩም ከዛ ሓውና እዚ ኣነ ጥዑይ ኣይመስለኒ። ዝኾነ ናይ ርእሲ ሕማም ኣለዎ ወይ ብጥዕኑ ይኾነይ። ሓዊ ክትኣጉደልካ ዝሓሰበት ጸልማት፣ ክትሓስበልካ ዝሓሰበት ጸልማት ስለ ዝሓሰብካላ ኣነ ብጎንኻ ኣለኹ። ጎንኻ ትሰበር። ሓንቲ ክፍእቲ መን ኢኻ ሽማ ወደይ? ኣይ ጓል በርሄ፣ ኣይትብርሂ፣ ኣይትብርሂ ጓል ጸልማት፣ ብርኽቲ፣ ኣይትብረኺ ርግምቲ። ግብ እንኳዕ በልካያ፣ ግብ እንኳዕ በልካያ። ተፈጸመ ኢልካ ጽሒፍካ። ኣነ ሰሚዐ። ተፈጸመ። ጅግና ኢለካ ኣለኹ። ተፈጸመ። ዋይ፣ ኣሰይ፣ ኣሰይ። እታ ከምዚ ዓይነት ንእሰይ፣ ኣሰይ። ተፈጸመ ኢሉ ከዓ ጽሒፉ ኢሎም ኣብቲ መወዳእታ ኣብ ናይ ፌስቡክ ፔጅ ድዩ ዋላ ኣብ ናይ ገለ ተፈጸመ ኢሉ ጽሒፉ። ኣሰይ። ልበይ ዝሃርም ኣነ ከምዚ ዓይነት መንእሰይ ክሰምዕ ከለኹ ደስ እዩ ዝብለኒ። እንኳዕ ኣደ ደቅኻ ከምኡ ጌርካ ኣይፈጸምካላ። ክልተ ሞት ምሞትካ ነርካ መንእሰይ። ኣደ ደቅኻ ቀቲልካ፣ ደቅኻ ዘኽቲሞም፣ ንስኻ ተኣሲርካ፣ ዳብል ሞት። ነቶም ምስ ደቅኻ ኮይኖም ሕርኹርኹ እንዳበሉ ኣጥፊእኻ ተፈጸመ ክትጽሕፍ ግን ሰይ፣ ሰይ፣ ሰይ። ነዚ ተሓርቕ ተለኻ ውጻእ ካባይ። ፎሎወርስ ኣንፎሎው ዝበሃል ኣሎ፣ ጥውቕ ኣቢልካ ሸተት። ደንቆሮ። መዓል ሸታት። ኣይተድልየኒ ኢኻ ከማን ንስኻ ንዓይ።